سلام يحوات انتاينا نسمع زلنا لوم علت ازوي زسنبد حدش زينا كاب عدي انجليزن فرنسان زوصلو اسو بصفيع كنكتاتلينا ازي مزحتيكم يسمعكمون اسو كنكتاتلينا ابزع متزيا اور شوعتن امونغو منغسنا يوكي كوم دما منغسنا فرانس حدا سممع تخايد نيرو ازي سممع ازي ازيهم زحزونكم سبات يسمعكمون 1 in 1 out زبل سممع مالتي ازي مسدتنيات وي مز هصان ود 14 زعموت ኤርትራዊ ምስ ጓል 25 زعمታ ጓል ተነስተቲ ሎም ማዓንቲ ጉድ ዘበለ መርዓ ፈጽሞም ኣለው እዚ ብቻ ይኾነ ኣብ የመን ዝርከባ ደቂ ኣንስትዮ ኣሕዋትና ድማ ድምፂ ኹነና ይብላ ኣለዋ ዜሞን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና سلام بيتسب سلامكم يبزح ازي سامي رياكتي انكو علونا سامي رياكتي يوتيوب channel بسلام مصاخوم لما عنتي التفلالي فيديوهات زمهورو زغرمو كوتاس زسحقو فيديوهات حيزه مصيرلخو كلكم دما سبسكرايب لايك شير بمغار نازا channel زيا بيتسب فاميلي كتخونو بخبر يلاو كلكم دما نزا فيديو لايك ناغوركم جمروكم لايك بمغاركم نعيب تعبي الحجزني كلكم لايك غيركم جمرو داي لا فيديوهاتنا نقصل ايش بيتسم مفلم فيديونا نغاورا حنت حفتنا لا بارانا اسياسي يا تبللا استنكتاتل باري اساسي خي هاجر كن عخ سياسي هاجر ما سياسي صار هاجر مرتين عخا هاجر انتين عخا هاجر سياس مالتي ايش ما شكر زلكو نحن نسخ هاجر كذا قمطل مو سياس كنكا وما حج باري اساس فكاني باري اساس بلو هذا باري اساسي بقى دوليا باري اساس جو باري اساس بل انا خلف اساس بل انا خلف اساس بل وبيتسب تعمي الحزن او زعد مزي باريانا اساس مخم تعمي خبيد او زعد يوم مزي باريانا فتاري ناغزيري كون لغبا نيرو anyways استلالو قصل فيديونا نقاتل بعد حدا راكم كل مسلم كمي سلام سؤال تحاولي ده مرة نيرة تفكر من ده خوينا من فلله سجرارو كيدو بتحري بزح كونتاكت جابرنا بزلوا حدمن تعنا نابو تعيمو دحركم كيرو زي بيرنعو انا كن فراديت كن انا فدايت هون كنت تردي دغبر اللي يطبق بلط فركازي امسل سؤال زي كمان ما يرقوني تردي እግዚአብሔር ዚኦም ባሪኽ ይሃብኒ ዘሎ ዕድመን ጥዕና ናቦ ወላ ሓንቲ ኮንታክት የብልና ማለት እዩ ትለያኩም ሕጂ ኣሳዓሙ ትኸይዳሉ ምስራዓና ንሰጦና ሽድሽዋር ከሉ ይኸይድ ከማን ከም ዝምሽ ተብከል ከገልስ ከም ዝመድዮ ድሓር ድሒር ከፍረ ይኽላሃ بسخويا علاج ኢትዮጵያ يدو ترو وراندو ولا بالبلاكا بتعنو እንደحكم እግዚአብሔር ናብሉ ቢመስ مش كم زي الوات تقبل رسم كم ያለው ገና አቲሽ ይነግሩ ቆረሰዋታ ከም ዝለጡ ዐን በለስ ዝሆነ ነገር ሰብሰም ጻልከይ ሰምዕ ዝና አይደልኝ ከም ከም ዘ አነ ከንፍኮ حራ ኮራይት ከልዓነ ሰይ ንዝኾነ ሰብ ክውድረ ላይ ቢከስም ድሕር ንዝበደለን ሰብ ግን ታይ እኔት ለዲ ማይ ክደስኒ وكما بنا دم كان كخي بخم دكخي كمي بيلك كمي يرتبدو واي بعد فتاري እግዚአብሔር ኣብ ትሕት ፈጣሪ ግን ኣዝዮም ደገደ ይውጡ ቆም አስጥራሉኒ ስራይ ማለት ደይ በዝጋጣም ከወና ንخزارو ወይ ቃል አዳሕጥረኒ ተረደ አቦይ ማለት ናይ ሰብአይ ሓወይ ኩሉ ነገረይ በዕልፍ ባባ ወቤተሰብ ያው በሲንግል አዶታት ለዓና ኩለና ያው ክብሪን አዶታትና ይግበን استلال وصل فيديونا نتا وبيتسب تعميل لقرم يا السوشيال ميديا لما عنت زو على فيديو يازيا يا تقول عود 14 عامتي تقول دما يا يسرح مش عامتا يتهايلو anyways يا زللنا عدما فلالا بتعمي خبيد جن تامو ياخذوا له همز عينت كنا تتكقاتم تقول يا سيل خيات مرع نغطل السبيتسب ما انت حبرته تصفر له حشيش غير لا بمستقبل
تقولع وانا تقولع انا ناي تيك توك بزه سعب زلني قليلهم بدهريو مستستيوا بدهريخا ابت مسته حشيش غير الله بدهريو استيات في اقل مزول زله بدهريو ترخيب وانا فقرات اين مرون جنب فقر المملكه تكون عند قريب وانيرو وامو ابزيا زي كبر محاونا ودقاش باركا خوينو ودي كل غزاء زبله زي انا غيرنا له نحنا غاني سمعنا كلنا انا اللي نزلنا هو بيتسو لما عنتي ياو أما قال خبيد لخنا ناي مناقسي ناي عمز تقاومو ينيرو عيلو بالتفلالي من قدتات أو التفلالي بوتاتات التفلالي عمز يو تقايدو مالتي سلاماو لخنا عمز ناي وطاتاتي ناتقبرو عيلو ستي نغزل ኣብዚ ምስሊ ትዕዘብዎ ዘለኹም መንእሰይ ብራንዳ ቢያ ተባሂላ ትፅዋዕ ማለት ጓሉ ንፕሬዚደንት ነቲ ን43 ተኸታታሊ ዓመታት ንካሜሮን ዝመርሐ ፕሬዚደንት ፓውል ቢያ ክትከውን ከላ ኣብዚ ሰሙን እዚ ሓደ ኣዛራቢ ዝኾነ ኣርእስቲ ከፊታ ትርከባ ንሱ ድማ እዚ ወዲ 92 ዓመት ዝኾነ ፓውል ቢያ ኣብዚ ዝመጽእ ዘሎ ጥቅምቲ ደሎ ናይ ፕሬዚደንታዊ ምርጫ ናይ ካሜሮን ዳግማይ ተሳቲፉ ንኸይዕወት ኩሎም ተቐመጥቲ ኩሎም ዜጋታት ናይ ካሜሮን ድማ ቮት ንኸይገብሩሉን ፕሬዚደንታዊ ምርጫ ናይታ ሃገር ድማ ንዕኡ ንኸይመርጹን ክትጽውዕ ስለ ዝተረኣየት እዩ ኣብቲ ዝርጋሕቶ ቪድዮ ከምዚ ክትብል ተሰሚዓላ ብስም ኣቦይ ንብሙሉእ ህዝቢ ናይ ካሜሮን ይቕሬታ ክብል ይደሊ ንሱ ጥራይ ዘይኮነ ኣብዚ ዝመጽእ ዘሎ ናይ ጥቅምቲ ምርጫ ብስም ህዝቢ ካሜሮን እቲ ን43 ዓመት ክመርሕ ዝጸንሐ ኣቦኣ ንኸይመርጹ ክትጽውዕ ከላ ተወሳኺ ድማ ናጽነት ናይ ህዝቢ ካሜሮን ብመስዋእቲ ናይ ህዝቢ ካሜሮን ዝመጽእ ዳ እምበር በቦይ ዝመጽእ ኣይኮነ ነቦይ ብውልቂ ዝምልከቶ ነገር የለን ክትብል ተሰሚዓ ፓውል ቢያ ኣብዚ ሰዓት እዚ ወዲ 93 ዓመት እዩ እሞ ካብ ዝመጽእ ዘሎ ፕሬዚደንታዊ ምርጫ ድማ ይሳተፍ ኣሎ ንሱ ጥራይ ዘይኮነ ኣብዚ ሓለፈ ኣብ ናይ ዩኤስ ኣፍሪካ ሳሚት ዝነበረ ድማ ኣዝዩ ብዙሕ ዝኾነ ዘሕፍር ተግባራት ክገብር ተራእዩ ነይሩ ጥራይ ዘይኮነ እዚ ዝትዕዘብዎ ዘለኹም ቪድዮ ድማ ምስ ፕሬዚደንት ናይ ፍራንስ ማክሮን ኣብ ዝተራኸበሉ ግዜ ክኸውን ከሎ ወላ እውን ኣብቲ ሰዓት እቲ ከምዛ ዓይነት ኣካይዳ ዝነበሮ ሰብ ኣብ ሰዓት እዚ ድማ ንፕሬዚደንታዊ ምርጫ ንክሳተፍ እዩ ዝፅዕር ዘሎ ብጣዕሚ ይልገርም እስተንቀጽል ቤተሰብ ኣዛራቢ ሕቶ ናይ መርዓ እዚ ትሪእዎ ዘለኹም ኢትዮጵያዊ ነዛ ትሪእዋ ዘለኹም ኣፍቃሪቱ ሓደ መዓልቲ ክዳን ክቀይርሞ መደብ ኣለና ኢልዋ ኣብ ዝሓለፈ ሰሙን እዩ እሳ ከዓ ክዳና ቀይራ ምስ መጽቶ ናብ ኤርፖርት ሒዝዋ ከይዱ ብድሕሪኡ ናይ ግሊ ናይ ውልቂ ነፋሪት ተኻሪው ብላዕሊ ከብርርዋ ጀሚሮም ማለት እዩ ከምዚ ትሪእዎ ዘለኹም እንዳኸዱ ከለዉ ብድሕሪኡ ሃንደበት ናብ ታሕቲ ጠምቲ ኢልዋ ናብ ታሕቲ ምስ ጠመተት ድማ እዚ ትሪእዎ ዘለኹም ብቋንቋ እንግሊዝ ትምርዓው እንዲኺ ዝብል ጽሑፍ ኣብ ታሕቲ ተዘርጊሑ ነይሩ ማለት እዩ ጓል ብጣዕሚ ሰንቢዳ ብጣዕሚ ልባ ተተንኪፋ ብጣዕሚ ነቢዓ ንኽትመርዓው ድማ ፈቃደኛ ኮይና ወዲ ቀለቤት አልማዝ ዳይሞንድ ካብ ጅቡ ኣውፅኡ ከምዚ ትሪእዎ ዘለኹም ኣሲርላ ማለት እዩ ታዜና እዚኣ ሩሑስ ጋማ እግበረሎም ነዚ ሰምዑ ብዙሓት ኢትዮጵያውያን ግን ብፍላይ መንእሰያት ቁሩብ ተሰሚዕዎም ምዚ ናብራ ከቢዱ ዘሎ ናብራ ከቢሩ ዘሎስ መርዓ እኳ ከይኮንስ ንትምርዓውኒ ድሕቶ ማዕረ ከምዚ ወፃኢ እንዳውፅኡስ ንዘን ደቂ ኣንስትዮ ሕማቕ የልሙድውን ኣለዉ እንዳበሉ የማሩ ኣለዉ ኣብዚ ጉዳይ እንታይ ርእይቶ ኣለኩም ነቶም ቅድሚ ሕጂ ዝተመርዓኹም ጽቡቕ ሓሊፍልኩም ኣሎ ብዙሕ ወፃኢ ከየውፃኹም ትሪእዎ ኣለኹም ነገራት እንዳገፍሐ እዩ ዝኸይድ ዘሎ ውራያት እንዳገፍሐ እዩ ዝኸይድ ዘሎ ተን ብሕጂ ትምርዓዋ ደቂ ኣንስትዮ ከዓ ተስፋ ይትቁረፃ ኣፍቃሪኽን ንዓኽን ከምዚ ገይሩ ንምምርዓው ኣብ ስራሕ ኣብ ጻዕሪ እዩ ዘሎ ኣየሳእነና ጋዜጠኛ ነሽ ካብ ሃገር ጀርመን ይቐን የለይ በዓል እዚ ኣለኹም ዶ ቶም ናይ ቲክቶክ ኣድጊ ክትሸይን ከላ ንሱ ክስሕቕ ከሎ ማዕረ ገይርኩም ኣርእይዎን ዋላ ሓንቲ ዘፍል ነገር የለን እዚ ከምኡ ክብለካ ማለት እኮ ሸም እኮ ሸም እዚ ሲ ንሱ ክስሕቕ ከሎ ግርፃኑን ኣድጊ ክሸይን ከላ ማዕረ ገይርኩም ኣብ ፒክቸር ማዕረ ግበር ዋላ ሓንቲ ዘፍል ነገር የብሉ እዚ ከምኡ ክብለካ ንዓይ የስሕቐኒ እዚ ክፉእ ትርኢት ሲ ኣብታ ትግራይ ኣብ መቐለ ምስ ረኸብኮስ ሰኺሩ በቃ ሲለ ገለ ክብል ረኺበ ሓደ ለዛ ይዘ ብጣዕሚ ሓደ ልቕማፅ ከምዚ ይመስለካ ማለት ኣብ ሶሻል ሚድያ ስለንፈልጦ أنا بتعرف شو أنا يزفتو كيف نقدر يكون واسع بقى ده فاري نوف وحي جنا ملا خابز بال كل حاجة شفتينه ترى زي كونه كل تجي زي حاجة يعني
ናብ 30,000 دولار ዝኸውን ክልተ ግዜ ሰብ ገንዘብ ተሰይዱ ካብዚ ገርም ኣነ ይፈልጥኒ ኣሕዋቱ ኣሜሪካ ኣለዉ ካብዚ ገርም ኣብ ዋሽንግተን ዲሲ ሰለማዊ ሰልፊ እንዳገበርና ሓደ ሓዊ ቴንኪው ኢሉ እንተመስገን ተወልደ ሓዊ እያ ኣነ ሓደ እውን ደው ኢሉ ኣብ ዳላስ ገለ ቴንኪው ኢሉ እዚ ሰብ እዚ ሓደ መዓልቲ ቴንኪው ኢሉ ይፈልጥ ሰብ ጌርናዮ ብገንዘብና ሓፍርንካ ኣብ መቐለ ገዛ ገዚአ ንሕና ጎፋን መዋፂና ዝሃብናካ ገንዘብ እንዳሉ ካይን ፀሓይ ስኻዳ ቀረብ ማዓኩር ሰዋላ ክሰክር ክትዓብር ሲ ካይን ፀሓይ ስኻዳ ገዛ ክትገዝእ ለማኒ ኣብዚ ተጎንቢሑ ገንዘብ ወሲዱ ሓፍርን ሲ ኣብ መቐለ ገዛ ገዚአ وبيتسر يا نا تمسجنا نا سلطان باسي نا خرر إذا الله هذه الساعات مالتي يا أنا حنا لا أنا خلتيهم يحوت ما أخل إن أتي تلقى إن أتي مالتي نقتل ኣብዚ ዓመት እዚኣ ኣብ ወርሒ 7 ኣብ መንጎ መንግስትና ዩኬ ከምኡ ድማ መንግስትና ፍራንስ ሓደ ስምምዕ ተኻይዱ ነይሩ እዚ ስምምዕ እዚ ኣዝዮም ብዙሓት ዝኾንኩም ሰባት ኣይሰማዕኩምን ዋን ኢን ዋን ኣውት ዝብል ስምምዕ ማለት እዩ እዚ ምስ ስደተኛታት ወይ ምስ ዘይሕጋውያን ተባሂሎም ዝፅውዑ ስደተኛታት ዝተሓሓዘ ነገር ክኸውን ከሎ ዝኾነ ይኹን ሰብ ንዩኬ ብዘይሕጋዊ መንገዲ እንተዳ ኣትዩ እሞ ከዓ ብዘይሕጋዊ መንገዲ ናብ ዩኬ ኣትዩ ተቐባልነት ተዘይረኺቡ ከይዙ ንፍራንስ ክምለስ ከም ዝኾነ ወይ ድማ ካብ ፍራንስ ድማ ናብ ሳልሳይ ሃገር ተባሂሉ ዝፅዋዕ ውሑስ ተባሂል ሃገር ድማ ክምለስ ከም ዝኾነ ተሰማሚዖም እዚ ኣብ ዝካየደሉ ግዜ ድማ ሓደ ሰብ ንፍራንስ ኣብ ዝስደደሉ ግዜ ሓደ ሰብ ድማ ብፕሮሰስ ወይ ብሕጋዊ ዝተባህለ መንገዲ ካብ ውሽጢ ፍራንስ ዝፅበየደሉ ስደተኛታት መቐየርታ ናይቲ ብዘይሕጋዊ መንገዲ ኣትዩ ዝተባህለ ሰብ ዝተሰጉ ናቶም መተካእታ ተባሂሉ ንዩኬ ብሕጋዊ መንገዲ ሓደ ሰብ ክኣቱ ከም ዝኾነ ተፈቒዱ ነይሩ እዚ ሕጂ እዚ ከም ቀዋሚ ካብ ዝጅምር ድማ ክልተ ሰባት ተሰጊጎም ኣለዉ እዚ ትማሊ ዝተሰጎ ሰብ ድማ ኤርትራዊ ኮይኑሎ ማለት እዩ ሶ እዚ ኤርትራዊ ተሰጊጉ ዘሎ ብዘይሕጋዊ መንገዲ ናብ ዩኬ ኣትዩ ዝተባህለ ከይዙ ተቐባልነት ስለ ዘይረኸበ ካብ ዩኬ ካብ ለንደን ሄትሮ ኤርፖርት ናብ ፓሪስ ፍራንስ ከም ዝኣተወ ክገልጽ ከሎ ሆም ኦፊስ ነዚ ነገራት እዚ ድማ ምድንጓያት ናይ ሰብ እዚ ዝተፈላለዩ ቻሌንጅስ ከጋጥሞ ከም ፀንሐ ኣብ መወዳእታ ድማ ከይዙ ዲስሚስ ተገይሩ ከም ዝተሰጎውን ገሊፆም ኣለዉ وبيتسر يا أو يمن بتعمي أسكافي لغنا نجاراتين يا دكتور نستيحاتنا يا تونسات الله التفلا ليا تأجم الركاب بيتسر حيزان من الله زرو نزين حاجز نجارلن بالقالنا يعمي يكل دليل لو ما عند الحاسون فيديوهات زي مسلمين رما قصال بالقرار من حدش تكوسات لهون فيديوهات حيزانهم كملاسي سكاشي تجن سبسكرايب نا لايك بمقارنة channel زي بيتسموهن كي ترسعوا سنة